በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ውዒልኩም ከመይ ኣለኹም? ኣነ እግዚአብሔር ይመስገን፣ ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ ኣሜን። ከምኡውን ነታርህርት ኣሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ዘለዓለም ንዖም ይኹን ኣሜን። ጥንቅምቲ 30 ዝንበብ ዝጽለ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነበር ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥቅምቲ 30 ናይ መጥምቁ ቅዱስ ዮሐንስ ክሳድ ብግፍዒ ብሰማዕትነት ምስ ተቖርጸት ብግልጺ ዝተረኣየትሉ ዕለት እዩ። ከምኡውን መኑፍ ካብ እትበሃል ዓዲ ዝተረኽቡ ጻድቅ ኣባ አብርሃም ዕረፍቶም እዩ። ከምኡውን በዚ ዕለት ወንጌላዊ ቅዱስ ማርቆስ ልደቱ እዩ። ኣረማውያን ኣካሉ ብኣቡዑር ጐቲቶም ስጋኡ ተቖራሪጹ ስጋብ ዝውዳእ ዘሳቐይዎ ዝኸበረት ወንጌል ዝጸሓፈ ኣብ ምድረ ግብፂ ዘለዉ ጣዖታት ከም ኣንበሳ ብድምፁ ፈጺሙ ዘጥፍኦም ስጋብ ኢትዮጵያ ዝኣክል መጺኡ ድማ ወንጌል ዝመሃረ ወንጌላዊ ቅዱስ ማርቆስ እዩ። ማርቆስ ማለት ኣንበሳ ንህቢ ማለት እዩ። ናይ ቀደሙ ስሙ ግን ዮሐንስ ነበረ። ኣዲኡ ማርያም ንቅዱሳን ሐዋርያት ተገልግል ስለ ዝነበረት ቤታ ናብ ቤት ጸሎት ቀየረቶ። ቅዱስ ማርቆስ ትውልዱ ዕብራዊ ክኸውን ከሎ ቤተሰቡ ግን ዝነበሩ ብሰሜን ኣፍሪካ ቀኔና ኣብ ዝተባሃለት ብናይ ሎሚ ምዕራባዊ ሊብያ ጠረፍ ኣካባቢ ነበረ። ነገር ግን ናይ ሰሜን ኣፍሪካ ሰባት በቢግዚኡ ከተማኦም እንዳዘረፉን ጥቕዓት እንዳሰደዱ ስለ ዘሸገርዎም ኣዲኡ ማርያምን ኣቦኡ ኣርስጦብሎስን ናብ ትውልዲ ሃገሮም ኢየሩሳሌም ተመሊሶም ኣብኡ ምንባር ጀመሩ። ቅዱስ ማርቆስ ከዓ ኣቦኡ ስለ ዝዓበየ በቲ ዘመን ዝወሃብ ዝነበረ ትምህርቲ ተምሃረ። ናይ ላቲን፣ ናይ ግሪክን ናይ ዕብራይስጥን ቋንቋታት ድማ ጽቡቕ ገይሩ ይፈልጥ ነበረ። ንወንጌል መጀመርታ ካብ ጎይታናን ኢየሱስ ክርስቶስ ድሕሪኡ ከዓ ካብ ቅዱሳን ሐዋርያት እንዳተዛወረ ስለ ዝተምሃረ ንህቢ ተባሃለ። ኣንበሳ ዝተባሃለሉ ምኽንያት ድማ ከምቲ ኣንበሳ ላም ዝሰብር ማርቆስ ከዓ ከምኡ ብናይ ላም ኣምሳል ተሰሪሖም ዝምለኹ ዝነበሩ ናይ ግብፂ ጣዖታት ሰባቢሩ ስለ ዘጥፍኦም እዩ። ጎይታና ኣብ ይሁዳ ኣውራጃታት እንዳተዘዋወረ ከስተምር ከሎ ቅዱስ ማርቆስ ኣብቲ ጊዜ ገና ህፃን ነበረ። ነዚ እዩ ከዓ ጎይታና መከራ መስቀል እንዳተቐበለ ናብ ቀራንዮ ክኸይድ ከሎ ማርቆስ ዕርቃኑ ብነጸላኡ ሸፊኑ ክኽተሎ ከሎ ኣይሁድ ክሕዝዎ ኣብ ዝሓሰቡ ጊዜ ጨርቁ ደርቢዩ ጥራሑ ዝሃደመ። ሐዋርያት ዓለም ብዕጫ ተኻፊሎም ክኸዱ ከለዉ ቅዱስ ማርቆስ ከዓ ኣብ ጥቓ በርናባስ ኣቅራብነት ምስ ቅዱስ ጳውሎስ ብመጀመርያ ጉዕዝኡ ብ46 ዓመተ ምህረት ንስብከተ ወንጌል ወፂኡ ነበረ። ነገር ግን ጵንፊልያ ኣብ እትበሃል ከተማ ምስ በጽሐ ኣደይ ናፊቐያ ስለ ዝበለ በርናባስ ሒዝዎ ናብ ኢየሩሳሌም ተመልሰ። ሐዋርያ 13 ፍቕዲ 13 ነገር ሐዋርያት ማለት እዩ። ነገር ግን ሐዋርያት ካብ ዝኸድዎ ተመሊሶም
ስለዝገበርዎ ተኣምራት ክዛረቡ ከለው ሰሚዑ ተተዓሰ። ካልኣይ ግዜ ግን ምስ በርናባስ ከደ። በርናባስ ድሕሪ ምዕራፉ ናብ ሰሜን ናብ ሮሜ ከይዱ ምስ ቅዱስ ጴጥሮስ ተቀላቂሉ ወዲ መዝሙር ኮነ። አቡ ከዓ ቅዱስ ጴጥሮስ ዝተርጎመሉ ወንጌል ጸሓፈ። ኣብ ሮሜ ሃገር ከዓ መሃረሉ። ድሕሪ እዚ ከዓ ብጎይታና ትእዛዝ ብ60 ዓመተ ምህረት ናብ ሰሜን ኣፍሪካ መጺኡ እስክንድርያ በጽሐ። ኣብቲ ሃገር ከዓ ኣምልኾተ ጣዖት ብስፍሓት ተሰፋሕፊሑ ስለ ዝነበረ ወንጌል ከመይ ገይሩ ክሰብኽ ከም ዘለዎ እንዳሓሰበ ኣብቲ ከተማ እንዳተዘዋወረ ከሎ ናይ እግሩ ጫማ ስለዝተበንጠሰት ንሓደ ሰፋይ ጫማ ሃቦ። እቲ ጫማ ሰፋይ ከዓ ክሰፊ ከሎ ኢዱ ስለዝወግኦ ኤስታኦስ ኢሉ ብናይ ዮናናውያን ቋንቋ ጨደረ። ትርጉሙ ከዓ ሓደ ኣምላኽ ማለት እዩ። ኣብቲ ግዜ እቲ ቅዱስ ማርቆስ ነቲ ጫማ ሰፋይ ንምዃን ሕጂ ዝፀዋዕካዮ ኣምላኽ ትፈልጦ ዶ ኢሉ ሓተቶ። እቲ ጫማ ሰፋይ ከዓ ሰባት ክብሉ ሰሚዐ እምበር ኣይፈልጦን በሎ። ቅዱስ ማርቆስ ከዓ ነታ ዝቆሰለት ኢዱ ብተኣምራት ፈዊሱ ወንጌል ሰበኸሉ። ንሱ ከዓ ናብ ቤት ወሲዱ ንቤተሰቡ ወንጌል ክሰብከሎም ምእንቲ ጋበዞ። ቅዱስ ማርቆስ ከዓ ናብ ሰፋይ ጫማ ስሙ አንያኖስ ናብ ዝብል ከይዱ ወንጌል ሰበኸለት። ብግብፂ ከዓ ናይ መጀመርያ ቤተ ክርስቲያን ኣብ ናይ አናኖስ ቤት ተመስረተ። ቅዱስ ማርቆስ ከዓ ኣብ እስክንድርያ ወንጌል ሰቢኹ ኣገልግሎቱ ሸይሙ ናብ ሰሜን ኣፍሪካን ናብ ካልኦት 5 ሃገራት ከይዱ ወንጌል ሰበኸ። ናብ ትውልዲ ሃገሩ ቀሬናም ከይዱ እውን ሰበኸ። ድሕሪ 2 ዓመት ከዓ ናብ እስክንድርያ ተተመልሰ። ኩሎም ክርስቲያን ጸኒዖም ቤተ ክርስቲያን ሰሪሖም ጸንሕዎ። ከሓድያን ክቐትልዎ ክፍትኑ ከለው እንዳተሰወረ እንዳወፀ ናብ 5 ሃገራት እንዳበጽሐ ይምለስ ነበረ። ነገር ግን ናይ ትንሣኤ በዓል ንምኽባር ናብ እስክንድርያ መጺኡ ኣብ ውሽጢ ቤተ ክርስቲያን ኣትዩ እንዳልቀሰ ከሎ ጣዖት ኣምለኽቲ ሰቢሮም ኣትዮም ሒዞም ክሳዱ ኣሲሮም ሙሉ መዓልቲ ኣብቲ ከተማ እንዳጎተቱ ከዝርዎ ወዓሉ። ንጽባሒቱ መዓልቲ እውን ኣሲሮም መሬት ክጎትዎ ስለ ዝወዓሉ ኣብኡ ዓረፈ። ሓዊ አንዲዶም ስጋኦ ከቃጽልዎ ክብሉ ግን ሓያል ዝናብ ስለ ዝወረደ ወርሕን ፀሓይን ስለ ዝጸልመታ ኣረማውያን ፈሪሖም ሃደሙ። ቅዱስ ማርቆስ ሰማዕትነቱ ዝፈጸመሉ ብ68 ዓመተ ምህረት ሚያዝያ ዕለት 30 እዩ። ናይ ወንጌላዊ ቅዱስ ማርቆስ ረድኤት በረኸቱ ይሕደረና ብዝለማዓንቲ ድማ ልደት እሞ ብጸሎቱ ይምሓረና መድኃኔዓለም ኣሜን። ኣባ አብርሃም እዚ ቅዱስ ድማ መኑፍ ኣብ ዝበሃል ዓዲ ንእግዚኣብሔር ካብ ዝፈርሑን ብጣዕሚ በዓል ጸጋታት ካብ ዝኾኑ ሕያወት ወለዲ ተወልደ። ምስ ዓበየ ድማ ናይ ምንኩስና ልብሲ መንታን ክለብስ ደልዩ ናብ ላዕላይ ግብፂ ተሳፊሩ ከይዱ ብኢዱ ዓብዪ ኣባ ጳኩሚስ መንኮሰ። ንዕኦም እናገልገለ ብገድሊ ተጸሚዱ እናነበረ ን23 ዓመት ተቐመጠ። ድሕሪ እዚ ድማ ንኣባ ጳኩሚስ ኣፍቂዱ ንበይኑ ኣብ ውሽጢ በዓቲ ምንባር ጀመረ። ንናይ ዕለት ምግቡ መግዘኢ ጥረታት መታን ክኾኖ መጽመዲ ዓሳ መረብ ይሰፊ ነበረ። ጎይታና ድማ ነቲ መረብ ዝሸጠሉ ሰብ ለኣኸሉ። ንሱ ድማ ነቲ መረብ ሸይጡ ንመግቡ ዓተር ይገዝኣሉ ነበረ። ካብኡ ድማ ሓደ ዕኮት ኢዱ ጥራይ ኣትሪፉ ብማይ ኣሊኹ ይምገብ እሞ እቲ ዝተረፈ ንኻልኦት ይህቦም ነበረ። ኣባ አብርሃም ብኸምዚ ዓይነት ጽኑዕ ተጋድሎ 17 ዓመት ነበረ። ኣብ 2 ዓመቱ ናብቶም መነኮሳት እናተመልሰ ስጋኡን ደሙን እናተቐበለ ናብ በዓቱ ይምለስ ነበረ። ዕረፍቱ ኣብ ዝኣኸለ ጊዜ ድማ ንናይ ኣባ ጳኩሚስ ረድእ ኣጸዊዑ ብሓንሳብ ጸሎት ምስ ገበሩ ኣባ አብርሃም በዛ ዕለት 30 ጥቅምቲ ብሰላም ዓረፈ። እቶም መነኮሳት መጺኦም ድማ
ካብ ስጋኡ በረኸት ተቐቢሎም ንዓስኬረኑ ወሲዶም ምስ ቅዱሳን አንበርዎ ካብ ስጋኡ ድማ ብዙሕ ተኣምራት ተፈጺሞም ተራእዩ ረድኤት በረኸቶም ይሕደረና ብጸሎቶም ድማ መድኃኒ ዓለም ክርስቶስ ይምሓረና አሜን አርኬናይ ኩሎም ድማ ከምዚ ይብል ሰላም እብል ለአብርሃም ነዳይ እምነት ጥሪተ ማሳኒ ወእም ሃላፍን ዋይ እንዘይ ሰፎ ረኪበ መንግሥተ ሰማይ ይከድነ ስጋሁ በጸርቅ ብሉይ ወህፍነ አተር ይሰሰይ ዘርሁስ በማይ ይብልና ያባ አብርሃም ማለት እዩ ሰላም ለይስሐቅ እግዚአብሔር ዘተከድነ አምሳለ ጽጌያትነ በምድረ መንግሥቱ ረኪቦ እለተግህሱ ጻድቃነ ሃበ ይዘርኡ ገራ ወሃበ ይተክሉ ወይነ ለማህደረሙ ፈለጠ መካነ ይብል በረኸቶም ይሕደረና ጥቅምቲ 30 ዝኽበሩ ዓመታዊ ናይ ቅዱሳን በዓላት ድማ እዚኦም እዮም ቅዱስ ማርቆስ ሐዋርያ ቅዱስ አርስጥቦሎስ አቡኡ ቅድስቲ ማርያም አዲኡ ቅዱስ ዮሐንስ መጥምቀ መለኮት አባ አብርሃም ገዳማዊ ቅዱስ ይስሐቅ ንጉስ ወርሓዊ በዓላት ድማ አባ ሳሉሲ ክቡር ቅዱስ ጎርጎርዮስ ነባዊ መለኮት ቅድስቲ ሶፊያ ሰማዕት እምበአርሲ መንፈስኩም ሓሉ ነታ ሰበይቲ ንእስነቱ ከዓ ሓደ እኳ አይጥለም مفتاحن نخدانو بعمت زخدنون اتصل على يبل እግዚአብሔር አምላክ እስራኤል ስለዚህ ከይተጠልሙ መንፈስኩም ሓሉ ይብል እግዚአብሔር ጎይታ ሰራዊት ሚልክያስ ምዕራፍ 2 ፍቅዲ 15 ሶብዶ ንአምላክ ክሰርቆ ይኾነሉ እዩ ንስኻትኩም ግና ሰረቅኩምኒ ብምንታይ እሞኢና ዝሰረቅናካ ከአትብሉ ብዕሽርን በመባእን ኢኹም ንስኻትኩም ህዝቢ ብምልአትኩም ሰሪቅኩምኒ ኢኹም እሞ በመርገም ተረገምኩም ሚልክያስ ምዕራፍ 3 ፍቅዲ 8 አሜን ዝወደቀ ዝነጠበ በአፈ ቅዱሳን ትጓን መላእክት ይተአረመለይ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ዝወደቀ ዝነጠበ በአፈ ቅዱሳን ትጓን መላእክት ይተአረመለይ ብድጋሚ አሜን